ሃይ ደቂ ነጋውስ፣ ከመይ ኣለኹም? ኣነ ብጣዕሚ ጽቡቕ ኣለኹ፣ ንስኻትኩም ከዓ ብጣዕሚ ጽቡቕ ክትህሉ ተስፋ ገብር። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ከመይ ኣለኹም? እንታይ ኣሎ ሓድሽ ነገር? ሕጂ መጨረሽታ ናይ 2023 ኢና ዘለና። ዝመጽእ ዓመት ዝበለጸ ዓመት እዩ። 2024 ብጣዕሚ ዝበለጸ ዓመት እዩ እዮም ድብልዎ እቶም ተመራመርቲ ናይ ብቁፅሪ። እዚኣ ማተማቲካል ወርልድ እያ እዩ ዝበሃል እዛ ዓለምና። እቶም ድደማምርዎ እንታይ፣ ንብዙሕ ግዜ ኻ ዘፅንዕዎ፣ ኣብዚ ዓመት እዚስ እንታይ ይርከብ፣ ኣብዚ ዓመት እዚ እንታይ ይርከብ፣ ናይ ሰብ ኮንሸስነስ ኣበይ ይበፅሕ ብኡ ዝፅንዑ ሰባት፣ እዚ ግዜ እዚ ሕጂ ናይ ንዓመታ እቲ ዝበለፀ ሕጂ ቅንያት ዝረኣ ስለ ዝኾነ፣ እቲ ዝደለናዮ ፅቡቕ ነገር ክንዘርእ ተስፋ ገብር። ማእታን ዝበለፀ ነገር ክንዓፅድ፣ ምክንያቱ ዝዘራእናዮ ስለ ንዓፅድ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ሎማዓንቲ ሒዘ መፅየ ዘለኹ ብዙሕ ብዙሕ ዓይነት ሕማማት ኣብ ዓለም ኣሎ። በብዓይነቱ ሕማማት ኣሎ። ግን ደፍርሕ ሕማም፣ ሕማም መንሽሮ እዩ። ኦኬ፣ ሕማም መንሽሮ ብጣዕሚ ንሰብ ደፍርሕ። ምክንያቱ እቶም ሴል፣ ከምቲ ኩሎም ሴላት ስለ ዘይቀያየሩ፣ ኩንትራት ፈሪሞም ክቀያየሩ እቲ ቦዲ ክነብር፣ ግን ንሳቶም ኣይንፍርምን ኢና፣ ኣብቲ ድፈረምናዮ ውዕልና ኣይንጸንዕን ኢና ስለ ዝበሉ፣ ከም መን ሽሙ፣ ጽቂ ኾኑ ማለት እዮም። ሽዑ ነቲ ኩሉ ቦዲ ይቐትልዎ። እዚ እዩ እቲ ሕጂ መን እዩ፣ ንምንታይ ኣይፈልጥን፣ ፍርሒ ዘሎ ኣብ ናይ ሰራጣን ኣብ ናይ ካንሰር ኣነ ኣይፈልጥን። ኣብዚ ናይ መንሽሮ ሕጂ ሰራጣን ተይለኩም መሊኦኒ መንሽሮ ማለት እዩ፣ ካንሰር ተይለሱ ማለት እዩ። ሕጂ ብዙሕ ዓይነት ካንሰር ኣሎ፣ ነወዳት ኣሎ፣ ኣብ ቆልዑት ኣሎ፣ ኣብ ኩሉ እዩ ዝበፅሕ። ተም ፅቂ ድሕን ወፂካ ማለት እዩ። ሕጂ ነቲ ፅቅስ ከመይ ጌርና ነጥፍኦ? ሕጂ ንኣብነት ድሕን፣ ከመይ ጌርና ኸሲ ንዘነውሐ ዕድመስ ክንፀንሕ ንኽእል? እንታይ ክንገብር ኣለና? እንታይ ዝሕግዝ ኣሎ? ኦኬ፣ ብዙሕ ነገር ኣሎ ድሕግዝ። ኣነ ሕጂ ካብ ርእሰይ ከማንሲ ናይ ጉልዒ ዘይቲ፣ ኦኬ፣ ጌርካ ምልካይ ኣብቲ ድመስለካ፣ ወይ ከዓኒ ኣሎ ሻሂ ኣድቨርታይዚንግ ደኣ ከይከውን እምበሪ፣ ከምዚ ሞሪንጋ፣ ኣብ ዓድና ሞሪንጋ ክሽየጥ ጀሚሩ ነይሩ፣ ጠጠው ኣቢሎሞም። ናይ ሶያ ሶብን ናይ ሞሪንጋን እዚ ጠጠው ኣቢልኩም ኣብ ገዛስ ካብ ቀይሕ ሻሂ ምስታይ ወይ ከዓ ካብ ቡን ኣትሊስት ኣብ መዓልቲ ሓንሳብ ወይ ክልተ ግዜ ከምዚ ድሕን ሰቲና፣ ከም በዓል ግሪን ቲ፣ ከምዚ ሻሂ ነገር። ንሕና ሓምሊ በላዕቲ ሰባት ኢና። ሓምሊ፣ ሽሮ፣ ዓደስ፣ ሓምሊ ናይ ካብ መሬት ፍሒሩ እዩ ዝበዝሕ ሰብ ዝበልዕ ዝነበረ፣ ወይ ከዓኒ ካብ ግራቱ ወይ ከዓኒ ካብቲ ጀርዲኑ፣ ካብቲ ግዜ ዘሎ ምስቲ ግዜ ሲ ኮኔክትድ ኢና። ሕጂ ካብኡ ክንፍለ ከለና ዘይኮነ ኣባና ክነእቱ ከለና እቶም ሴላት ሽዑ ዋው እንታይ ደኣ ኣሎ ድመፅእ ዘሎ ይብሉ። ክቕየሩ ድዮም ኣይክቕየሩ ኮንፊዝ ይኾኑ። ብዝኾነ ሕጂ እንታይ ክሕግዘና? ብዙሕ ነገራት ዝሕግዘና ኣሎ። መጀመርታ ንሕና ምስ ነብስና ሕጉሳት ክንከውን ክንክእል ኣለና። ድመፀና ኸ ኦንጎፋ ኢልና ክንቅበል ክንክእል ኣለና። ብዝተረፈ ኣነ ድመስለኒ ንእሽተይ ክዛረብ እየ። ደቂ ነጋውስ፣ ፈትወኩም እየ፣ ፈትወኩም እየ፣ ፈትወኩም እየ። ርሑስ ኣውደ ዓመት፣ ርሑስ ልደት፣ ርሑስ ነቶም ልደት ዘይተብዕሉ ከዓኒ ርሑስ ሓድሽ ዓመት። ኣነ ስትሮንግ ፊሊንግ ኣለኒ፣ ነጊረኩም ክንደይ ግዜ ክብለኩም ነይረ እየ። እቲ ናይ ኤርትራ ነገር ተወዲኡ፣ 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 ንሕና ጥራሕ ኢና ዘንጊዕና ዘለና። ሱን ከም ንኸይድ ኣነ፣ ሱን ዓድና ከም ንዕሪ፣ ዓድና ልሶ ናብራ ከም ነንብራ ኣነ ዓቢ ተስፋ ኣለኒ፣ ይረኣየኒ እዩ ከማነይ። ብዝኾነ ሕጂ እዛ ናይ ጥዕናና ከዓ ክንገብር at the same time እንድዩ። መንሽሮ፣ ኦኬ፣ መንሽሮ ምስ ንሓምም ብህድኣት ክንቅበሎ እንታይ ክንገብር ከም ዘለና ምፍላጥ ንጥዕናና። ሕጂ መንሽሮ ሓሚሙ ሰብ ክበሃል ክኽእል ከሎ፣ ክስንብድ የብሉን። ኦኬ፣ ፕላን ክገብር ክኽእል ኣለዎ። ኦኬ፣ ሽግር ኣይኮነ። ማኪና ወቂዓትካ ክትመውት ትኽእል ኢኻ፣ ባስ ወቂዓትካ ክትክእል፣ ብዙሕ ነገር ክትመውት ትኽእል ኢኻ። ኦኬ፣ እዚ ግን ቀስ ኢሉ ዝቐትለካ ነገር ሲ ኣብ ውሽጥኻ ኣሎ። ብዙሕ እንዲ ዘለና ዘይንፈልጦ። መንሽሮ ፍልይ ይብል። ኣብ ርእሲኡ ከዓኒ ዓቢ ሽም ዘለዎ ከዓኒ ሰብ ብዙሕ ገንዘብ ስለ ኢንቨስት ዝገበረ፣ ዝሃበ ንሪሰርች፣ ኦኬ፣ ጎሊሑ ኣብ ዓለምና ይረአ እምበር ብዙሕ ካልእ ሕማማት ኣሎ። ብዝኾነ ሕጂ ናይ መንሽሮ ኢና ካቨር ክንገብር። ሕጂ ሓደ ሰብ ድሕሪ መንሽሮ ሓሚሙ መሬት ተወዲኣ ማለት ኣይኮነን። ኦኬ፣ ግን እቲ ግዜናስ ከመይ ጌርና ነናውሖ? እቲ ግዜና ከመይ ጌርናስ ነናውሖ? እቲ ዘለና ግዜ ከመይ ጌርና ንጥቀመሉ? ኦኬ፣ መጀመርታ ብህድኣት ክንቅበሎ ክንክእል ኣለና። ፕላን ክንገብር ክንክእል ኣለና። ኦኬ፣ እዚ ሕማም እዚ መፂ ኣሎ። ኦኬ፣ ከብሎ ኣይኽእልን እየ፣ ካብኡ ክሃድም ኣይኽእልን እየ። መፂኡ ዘሎ ሕጂ ከመይ ገይረ ይቅበሎ ኢልና ብህድኣት ክንቅበሎ ክንክእል ኣለና። ፕላን ክንገብር ክንክእል ኣለና። ምስቶም ድኽእሉ ሰባት ከዓ ክንመያየጥ ክንክእል ኣለና ማለት እዩ። ምስቶም ቀረባ ሰባትና ንዓና ማለት እዩ። ሽዑ ፕላን ክትገብር ኣለካ ኩሉ ነገር። ብዝኾነ ሻሂ ናይ ሕጂ ግን ነቲ ነብስና ግን ንኣታን ዝያዳ ክንፀንሕ ባእሲ እንድዩ። ከምዚ ኣነ ዶ ክመውት ንስኻ እዩ። ሕጂ ካንሰር ድዮም ክነብሩ፣ እቲ ቦዲ እቲ ነፍሲ እንድዩ። ሕጂ ኣብዚ ፋይት ኣሎ። ሕጂ ከመይ ጌርና ሲ ነቲ ዕድሜና ዝነውሐ ንገብር? ዳሲት ካብ ኩሉ ሕማቕ ነገራት ክንርሕቅ ክንክእል ኣለና ማለት እዩ። ካብ ሕማቕ ዘረባ፣ ካብ ሕማቕ ጨና፣ ካብ ሕማቕ ኢንቫይሮንመንት፣ ካብ ቶክሲክ፣ ካብ ሾሸራ፣ ካብዚ ኩሉ ክንርሕቅ ክንክእል ኣለና። ናብ ነብስና ክንምለስ ክንክእል ኣለና። ነብስና ክነፅሪ፣ ማዕታን ዝነውሐ ክንፀንሕ ማለት እዩ ድሕን ደሊና። ኦኬ፣ ሻሂ ሕጂ ብዙሕ፣ ከም ዝረኣኹኹም ብድኣቱን ብዘይቲ ኣብቲ ዝመስለኩም ኣብቲ ዘሎ እቲ ሰብ፣ ዩጁሊ ኣነ፣ እዚ ናይ ጉልዒ መታወኒ ኣነ ንኸብደይ ኣብ ከብደይ እየ ዝጥቀመሉ። ኢለኽየ እቲ ጨርቂ ገይረ ይጥምጥሞ። ብዙሕ ነገር እየ፣ ፅቡቅ እዩ ንጥዕናኻ ብጣዕሚ ፅቡቅ እዩ እዚ ማለት እዩ። ኦኬ፣ ሕጂ፣ ሻሂ ከዓ ብዙሕ ክንሰቲ፣ ብሓደ ሓደ ሰባት ብዙሕ ማይ ደሰትያ ኣለዋ። ኦኬ፣ ግን ክንሰቲ ኣለና። ማይ ከማነይ ብዙሕ ምስታይ ነቲ ዘለና ንዓና ስለ ድሓፅበልና፣ ሕጂ ከም ገለ ነገር ሲ ክኣትዎ ኣለዎ። ከም ሻሂ ድዩ፣ ከም ቀጠልያ ሻሂ ድዩ፣ ከም ቀመም ድዩ፣ ከም ህሩድ ድዩ፣ ከም ገለ ነገር ሲ ክንገብር ክንክእል ኣለና። ነቲ ነብስና ጠቃሚ ህሩድ ምስታይ ከማነይ ብጣዕሚ ፅቡቅ እዩ። ህሩድን፣ ህሩድ ማለት ናይ ኣልጫ እንታይ ይበሃል? ዋላ ብማንካ ብላክ ፔፐር ጌርካ ማይ ውዒ ጌርካ ብፀፃልካ ድሕሪ ሰቲኻ ብጣዕሚ ፅቡቅ እዩ። ዋላ ነዘን ቃንዛ ናይ ፔሪየድ ዘለክን፣ ኣነ ቀደም፣ ቃንዛ ብዙሕ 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 ነይሩኒ። ብዙሕ ከም ዕሹብ ብብልዎ ከምኡ ቃሚመ ሰቲ ነይረ ብዙሕ። ሶ ዳሕራይ ምስ ወለድካ ገለ መለ ገለ መለ ግን ይገድፈካ እዩ ይብሎ። ስለዚ ፅቡቅ እዩ ከምኡታት ምስታይ ማለት እዩ። ነዛ ነብስና ንሕና ድሕን ፈሊጥናያ ነብስና ንሕና ፕላንት ኢና፣ ንሕና ፕላንት ኢና፣ ኣተም ኣዳም ኢና። ሕጂ ምስቲ ናይ መሬት ዘፍረየቶ ሲ ምሳና ክወሃሃድ ክኣቱ ክኽእል ኣለዎ። ኣብ፣ እንታይ ይበሃል፣ ኣብ ፕሮሰስ ዓይነት ምግቢ ኣይኮነን ንዓና ዝሰማምዓና። ድሓቅቕ ቀጢፉ ኣትዩ ሲ ሓቂቑስ ውፅእ ዝብል ነገር ክኸውን ኣሎ። ኣብኡ ኮፍ ክብል የብሉን። ሕጂ ንኣብነት ከኣ ንድሕን ከብድና ከነፅሪ ኮይና ቺያ ሲድ ዝበሃል ኣሎ። ኦኬ፣ ቅድሚ ሕጂ ኣነ ክሰቲ ርኢኹምኒ ኣለኹም። ቺያ ሲድ ከኣኒ ማይ ኣሊኽና ድሕን ስጋዕ ዝልስልስ ከም ናይ እንጣጢዕ ጠባይ ኣለዎ። ዝልስልስ ገዲፍናዮ ድሕን ሰቲናዮ ሽዑ እቲ ኣብኡ ዝተጣቃቅዐ ኣብ ውሽጥና ዋላ ናይ ክንደይ ዓመታት ሓፃፂቡልና እዩ ድወፅእ። እየ ዋላ እዚ ናይ ኣውሊዕ ከማን ዘይቲ ካስተር ኦይል ይበሃል። ኣነ እሰትየ ክፅላእካ ገለ ክሰትዮ ብዙሓት ሰባት ኣይሰትይዎን እዮም፣ ግን ኣነ ሰትየ ዋላ ሓንቲ፣ ከም ሶና ድዩ ዝበሃል ወይ ከምዚ ንውፅኣት ክሓፅበልና ከብድና ገለ መለ ከምኡ ስሕት ኢለ ኣነ ይሰትየ ኣለኒ። ካልእ ከማነይ ሽሙ ረሲዐዮ ኣለኹ። ሕጂ ከምዚ ቆፅሊ ዓይነት ኣሎ፣ ድስተ ድሕን ደሊኹም፣ ከም ሻሂ ኢኻ ትሰትዮ። ልክዕ ከም ሻሂ ቀመም እዩ ዝጥዕም፣ ግን ስርሑ ይሰርሕ። ግን ከም ሻሂ ኣብ መንጎ ምግቢ ገለ መልታት ድሕን ሰትዮ ሓንሳብ ሓንሳብ ግን ከብድኻ ከም ገለ መለ ቅርፅ ኣብለካ እዩ። ሓንቲ መሓዛ ኢላትኒ እቲ ዘይቲ ትሰቲ ኢላ ፀላም እያ። ኣነ ድሰትዮ ከርእየኪ ኢላ ነጊራትኒ። እቲ ድሰትዮ ብጣዕሚ ፅቡቅ ናቶም ሓይሽ ጣዕሚ ድፈገካ ጣዕሚ ነገር የለን። እዚ መስል ማለት እዩ። ከብድና ክፀሪ ክኽእል ኣለዎ። ከብድና ኢንጂንና ስለ ዝኾነ ከብድና ክፀሪ ክኽእል ኣለዎ። ምክንያቱ ኩሉ ነገር ዝበዕላዕናዮ ንዓና ኣፌክት ስለ ዝገብረና ንሓንጎልና፣ ንጥዕናና፣ ንኩሉ ነገር። ኦኬ፣ ሻሂ ናይ ቀመም ሄል፣ ቀመም ናይ ሄል ኣነ ህማም ብዙሕ እየ ዝሰቲ። ሕጂ እንዳኸበረ ከይዱ ቀመም ሄል ቀደም ሕሱር እዩ ነይሩ። ቀመም ሻሂ ወይ ብሄል ንሰቲ ወይ ከዓኒ፣ ቀመም ሻሂ ንሰቲ ማለት እዩ። ብቀመም ሻሂ ብዙሕ ስለ ዝሰቲ ብኡ ጀሚረ። እዚኣ ከማኒ እዚኣ ብዙሕ እየ ዝሰትያ። ኣብ ኣማዞን ኦርደር ክትገብርዎ ትኽእሉ ኢኹም። ናይ ኪዊ ኣሎ ግን ሽኮር ስለ ዝገብርሉ። እዚኣ ግን ኣሎ ካልእ ሓንሳብ ኣብቲ ዓለም ናይ ከምኡ ድሕን ኣቲና ባዕሉ እዩ እቲ ኢንፎርሜሽን ዝመፀና። ብዝኾነ፣ ቀፃሊ ንመንሽሮ ዘይኮነ ንብዙሕ ሕማማት የሕዊ እዩ። ንምግዚ ምሕራቅ፣ እስኪ ንምግቢ ምሕቃቅ ንመርግኢ ከዓ ድሕን ዕግርግር ዝብለና ኮይኑ ነብስና ከዓኒ ሄል ንጥዕና ጥራሕ ዘይኮነ ንመንሽሮ ዘይኮነ ንካልእ ጥዕናታትን ንነብስና፣ ዕግርግር ድሕን ድብለና ኮይኑ ንምግቢ ምሕቃቅም። ኦኬ፣ ምክንያቱ እዚኦም ኣብዚ ዓዲ ዓረብ እቲ ናታቶም ጋህዋ ሄልያ ኣብኣ ከላ፣ እታ ጋህዋ ዝብሎ ኣብኣ ከላ ሄልያ ንእሽተይ ኢኻ ትሰቲ፣ ናይ ብሓቂ እያ ተጉስዓካ፣ ሓቂ እዩ። ግን ሽዑ ይትፈልጦን ኢኻ፣ ክትሰትዮ ገለ ከለኻ ሽዑ ይትፈልጦን ኢኻ፣ ግን ጥቕሚ ኣለዎ። ከምኡ ተምሪ ከዓ እቲ ዝበለፀ ነገር ኣለዎ ንጥዕና ንወዲ ሰብ። ምክንያቱ ቀደም ድኻታት ከለዉ ባህሊ እዚኦም ዓዲ ስዑድያ ዓራብ ጥራሕ ተምርን ማይ ከማን ኣይነበረን፣ ሽንቲ ገመልን ሰትዮም ሓሊፎም እዩ ዝበሃል። ግን ኣብ ተምሪ ብዙሕ ብፅቡቕ ነገራት ኣሎ። ሶ እሱ እዩ እቲ ጠቃሚ። ብዝኾነ ቀመም ኣልጫ፣ ኦኬ፣ እዚ ሕጂ ኣቅድም ኣቢለ ህሩድ ክብለኩም ዝፀናሕኩ ማለት እዩ። ኣነ ነወዳት ትብል ኣለኹኩም፣ ግን ዝያዳ ደቂ ኣንስትዮ እዚ ፍልጠት እዚ ደቂ ኣንስትዮ ድሕና ኣለና ኣብ ናህና ደቅና ኣብቲ ምግቦም ዋላ ኣብቲ ድበልዕዎ ኣብ እንቃቑሖ ምቕላው ተኾይኑ ሂሩድ ነእትወሉ፣ ኣብቲ ናታቶም ፓስታ ተደኣ ኮይኑ ሂሩድ ነእትወሉ፣ ክዳንካ ገለ ይባላሾ ክንጥንቀቕ ክንከላ፣ ኣብቲ ኣብ ሩዝ ኣነ ብዙሕ እየ ዝጥቀም፣ ዋላ ኣብ ዝኾነ እየ ዝጥቀም ኣነ፣ ዋላ ኣብ ምስታይ ዋላ ኣብ ምብላዕ። እዚ ኢንትሮዲስ ክንገብሮ ክንክእል ኣለና፣ ናትና ምግቢ ስለ ዝኾነ። በርበረን ሽሮን ጥራሕ ዘይኮነ፣ እቲ ካልእ ንሕና ንጥቀመሉ ዝነበርና ከማኒ ከነምፅኦ ከነላልዮም ክንክእል ኣለና ንደቅና። ሒዞም ወሳቶም ከዓ ማእታን ከምኡ ክገብሩ። ምክንያቱ ንሕና ብስብሒ ናህና ወለዶ ስብሒ ድበልዑ ኣይኮኑን። ቀመማትን ሓምልታትን ድበልዑ ላይት ፍኩስ ዝበሉ ህዝቢ እዮም። ፍኩስ ዝበሉ እዮም። ናይ ኤኒወይ ገላ ይዛረብ። ኦኬ፣ ቀመም ኣልጫ ብዙሕ ጥቕሚ ኣለዎ። ቀዳሞት ከም ፈሲ እዮም ዝጥቀመሉ ነይሮም። ስጋብ ሓደ ተኸለት ኣሎ። ታብሌት ኣሎ። ሕጂ እዚ ናይ ቀመም ኣልጫ ኣብ ታብሌት ዝሰርሕዎ ኣሎ። ምክንያቱ እቶም ሰባት ዓዲገን ካብ እንዳ ሱፐርማርኬት ምግቢ ሰሪሐን ክበልዖም ኣይኸላን እየን፣ ግን ኣለወን፣ ፕሮቫይድ ይገብሩሎም ኣለዉ ኣብ ታብሌት እንዳገበሩ። ስለዚ ንሕና ግን ካብ ታብሌት ንወስዶ ኣብቲ መዓልታዊ ምግቢ ክልተ ግዜ ዲና ሰለስተ ግዜ ንበልዕ፣ ኣብ ብዙሕን ኣትዩ ጸሊም በርበረ ጥቕሚ ኣለዎ። እዚ ቀመም ናይ ኣልጫ ኣለዎ፣ ድሕን ኢንትሮዲስ ተገይሩ ጽቡቕ እዩ ቀመም። ያ፣ ኦኬ፣ ሓደ ካብ ጥቕምታት ኣንጻር ሕበጥ ኣካላት እዩ። ከም ጽቅታት ርኢኻ ሕጂ ኣብዚ እዩ ድመጽእ እቲ ጠቃሚ እዩ። ነቲ እንታይ እዩ ዝበሃል? ነቲ መንሽሮ፣ መንሽሮ ጽቂ ማለት እዩ። በጊዕ ክትሕረድ ድሕን ርኢኹም ኣለኹም። ኣነ ቆልዓ ከለኹ ብዙሕ ቅፅዓ ነይረ። ሕጂ ድሕን ርኢና ጽቅታት ህልወን እሱ እዩ እቲ ጽቂ። ኦኬ፣ ስጋዕ ክንደይ ደም ከተሓላለፍ ብሎክ ይገብርልና፣ ይጎድኣና። I don't know። ብዝኾነ ጽቂ እዩ። ንዓይ ከምኡ ኮይኑ እዩ ዝርድኣኒ። ኣንቲ ኢንፍላሜቶሪ ከምኡ ፕሮፐርቲ ኣለዎ፣ ንሕበጥ ዝከላኸል ነገር ኣለዎ። ብዙሕ ማይ ምስታይ፣ ኦኬ፣ በርበረ ጸሊም ጌርና፣ ኦኬ፣ በርበረ ጸሊም ጌርና። ኦኬ፣ ሕጂ እዚኣ ከምታ ዝበልኩኹም እያ፣ ልብጥ ዝበለ ማይ ጌርና፣ ኦኬ፣ ከይሓርር ማእታን ልብጥ ዝበለ እንደገና ኢንፊስ ክንገብሮ ማእታን ከነበርትዖ ከዓ ጸሊም በርበረ ጌርና ድሕን ሰቲና ንሕበጥ ይከላኸለልና። ዋላ ገለገለ ሰባት ምሻሎ እግረን ሓብጣ ዋላ ገለ መታት ንዕኡ ከማን ይከላኸለልና እዩ። ብጣዕሚ ጽቡቕ እዩ። ፕላስ ንዓና ከዓ ፋሚልያ ደይ ንፈልጦ ምግቢ ኣይኮነን፣ ንፈልጦ ምግቢ እዩ። ኦኬ፣ ጅንጅብል። ኦኬ፣ ጅንጅብል ቀዳሞት ንዕግርግር መድሃኒት፣ ዕግርግር መህድኢ ንተምላስ ይጥቀምሉ ነይሮም። ቻይና፣ ኢንድያ፣ ጃፓን፣ ኣፍሪቃ ይጥቀምሉ ነይሮም። ኦኬ፣ ሕጂ ንክምር፣ ንኪሞ ደኣ፣ ንኪሞቴራፒ፣ ንጥንሳትን ይጥቀምሉ ኣለዉ። ሕጂ ጅንጅብል ኣንስቲ ክጠንሳ ከለዋ ምሽ ነብሰን ዕግርግር እዩ ዝብለን፣ ጅንጅብል ኣብ ኣፈን ንገብራ እየን ወይ ቆሎ ገብራ ወይ ገለ። ጅንጅብል ግን ካብ ቀደም እቶም ቀዳሞት ፍሉጣት ዝነበሩ ኣሜሪካ፣ ኢንግላንድ፣ ፍራንሳ፣ ጀርመን ኣይኮኑን። እቶም ቀዳሞት ሃይ ዝነበሩ ኣብ ዓለም በዓል ጃፓን፣ ቻይና፣ ኣፍሪቃ፣ ኢንድያ እዮም ነይሮም። እዚኣቶም እዮም ነይሮም። እሳቶም ከዓኒ ንተምላስ ንጥንሳት ይጥቀምሉ ነይሮም። ሕጂ ከዓኒ ንዚኦም ኣብ ሕክምና ዘለዉ ሰባት ኪሞ ድገብሩ፣ ናይ ተምላስ ስምዒታት ስለ ደምፀሎም ንዓታቶም ይጥቀሙሉ እዮም ጅንጅብል። ሕጂ ጅንጅብል ኩሉ ግዜ ኣብ ገዛና ብሕልፊ ድሕን ኣቆልዑት ኣለውና፣ ዋላ ካልእ ፍሩታታት ይሃሉ ኣይሃሉ ጅንጅብልን ለሚንን ክህሉ ኣለዎ። ኦኬ፣ ጋርሊክ ከዓኒ ኣብ ሰሙን ሓንሳብ ኣብ ምግቢ ድሕን ተገይሩ ኣትዩ ክበዝሕ ከሎ ነብስና ስለ ዝምኖ ጥቅሚ ብዙሕ ክስታይ ኣይሂበናን እዩ። ግን ጽንሕ ጽንሕ ኢልካ ነብስና ስለ ዝለምዶ፣ ጽንሕ ጽንሕ ኢልካ ነብስና ኢንትሮዲስ ድሕን ጌርካሉ ግን ነቶም ጻዕዳ ሴላት ይሕግዘና እዩ እቲ ጻዕዳ ሽጉርቲ። ግን ለሚንን ጅንጅብልን ኩሉ ግዜ ዋላ ተባላሹ ይጓሓፍ ኩሉ ግዜ ክህልወና ክኽእል ኣሎ። ክፉእ ኣሎ ጽቡቕ ኣሎ፣ ምክንያቱ ሜዲሲን ስለ ዝኾነ። ኦኬ፣ ካልእ ከምኡታት ከማነይ ድሕን ደሊኹም ፕሊስ፣ ከም ምግብታት ዓይነት ከመይ ስቶር ትገብሮ። ኤኒወይ ብዙሕ ከምኡታት ኣሎ፣ ግን ኣሎ ነገራት ክህልወና ዘለዎ ክፉእ ኣሎ ጽቡቕ ኣሎ ኢለን ዘን ኣዴታትና ዝገድፋ ነገር ሌሚንን ጅንጅብልን ኩሉ ግዜ ክህልወና ክኽእል ኣለዎ። ኦኬ፣ ጅንጅብል ፈውሲ ቃንዛ ሕብጥ፣ ሕማም ርእሲ፣ ንቃንዛታት ይሕግዝ። ጅንጅብል ዓቢ ዓቢ ተራ ኣለዎ ዋላ ንዚ ብዙሕ ነገራት፣ ካብ ሰዓል ከማን ትፈልጡ ኢኹም፣ ንሰዓል ምስ ለሚን መዓርን ሓዋዊስካ ጅንጅብል ንኻልእ ነገራት ከማን ብዙሕ ጽቡቕ። ኣብ ኤርትራ ጅንጅብል ሻሂ ከማን ይስተ እዩ። ኦኬ፣ ብጣዕሚ ጽቡቕ። ግን ኣብ ገዛና ባዕልና ፍረሽ ጅንጅብል ኣሎ፣ ጀፊዕካ ጀፊዕካ ማይ ውዒ ጌርካ ክትሰትዮ ወይ ለሚን ወይ መዓር ጌርካ ብጣዕሚ ጽቡቕ፣ ብጣዕሚ ብጣዕሚ ጽቡቕ እዩ። መዓር ከማነይ ንቆልዑት ጥዑይ መዓር፣ ናይዚ ዓዲ መዓር ናይ ሽኮር መዓር እንድዩ። ናይ ብሓቂ ናይ ዓድና መዓር ድሕን ካብ ካልእ ሃገር ዝመጸ ናይ ብሓቂ መዓር ድሕን ተረኺቡ ግን ኣቆልዑት መዓር ክበልዑ ንነዊሕ ዓመታት ጥዕና ድህልዎም። ኣነ ዝከረኒ ክንዓቢ ከለና ባኒ መዓር ዝበሃል ነይሩ። እንዳ ሸኽና ኣብቲ ጥቓ ኣንጎሎ ናይ ገዛና ብ 10 ሳንቲም ባኒ መዓርን ገይሩ በካ ዛጥ ዛጥ ትብል። ብጣዕሚ ጽቡቕ እዩ። ዓቢኻ ክኸብደካ ኸውን እዩ መዓር ክትበልዕ፣ ግን ብንእሽተኻ መዓር ኢንትሮዲስ ክገብሩ ቆልዑት ብጣዕሚ ጽቡቕ እዩ። ኣሎ መዓራት ዝሽየጥ፣ ግን ጥዑይ መዓር ድሕን ተረኺቡ ብጣዕሚ ጽቡቕ እዩ። ካብ ወሬቨር ሽም ከይጽውዕ እምበር ካብ ገለመለ ኣምጺና ድሕን መዓር ንደቅና። ካብ ናይዚ ዓዲ መዓር ኣሎ፣ ግን ናይዚ ዓዲ መዓር መዓር ኣይኮነ። ኩሉ ናይዚ ዓዲ ኣርቲፊሻል እዩ። ኦኬ፣ ናይዚ ዓዲ መዓር ንኣብነት ነተን ንህቢ ሽኮር እዮም ደብልዕወን። ከይደን ሽኮር በሊዐን እየን መዓር ዝሰርሓ። ሶ እቲ ዝሰርሕኦ ናይ ፍላወር፣ ናይ ዕምባባታት ኣይኮነን። ሶ እቲ መዓር እንታይ ንበልዕ ክንፈልጥ ክንክእል ኣለና። ዝኾነ ደሎ እቲ ዝበለጸት ናይ ኤርትራ ወይ ናይ ኢትዮጵያ ወላ ናይ ኣፍሪቃ ወላ ናይ ኦርጋኒክ ደኣ፣ ኦርጋኒክ ተበልኩ ሕሸኒ፣ ኦርጋኒክ ምብላዕ እዩ ድሓይሽ። ኦርጋኒክ ማለት ኦርጋኒክ እቲ ሽሮና ድዩ፣ እቲ በርበረና ድዩ፣ እቲ ዓደስና ድዩ፣ እቲ ሓምልና ድዩ፣ እቲ ገለ። ኦኬ፣ ጉዕ በርበረ፣ ጉዕ በርበረ ዓቢ፣ ጉዕ በርበረን በርበረን፣ በርበረ ዓቢ ታራ ኣለዎ ኣብ ንጥዕናና። ብብዝሒ ኤርትራውያን ከማነይ፣ ሕጂ ኣነ ኤርትራዊ ስለ ዝኾንኩ ኩሉ ግዜ ኣነ ብኤርትራውያን ሕማመይ ብኤርትራዊ ይዛረብ። ኤርትራውያን ጥዕናን ዘለና ንኸውን፣ ምክንያቱ በርበረ ስለ ንበልዕ ኢና። ዓቢ ዓቢ እንታይ ይበሃል ኣለዎ፣ ኦክሲጅን ራን ክገብር ኣብ ቦዲና በርበረ ዝሕግዘና። ኦኬ፣ ጉዕ በርበረ ካየን ፔፐር ብልዎ። በርበረ ቀደም ፈውሲ፣ ከም ቀደም ፈውሲ ይጥቀምሉ ነይሮም። በርበረ ጥቕሚ ኣለዎ። ሞታቦሊዝም፣ ምትሕልላፍ ምግቢ፣ መሕቀቂ ምግቢ፣ ሕበጥ፣ ጅማውቲ ደኣ፣ ሕማም ርእሲ፣ ቃንዛ ጽግያት፣ ቃንዛ ጀነራል ቃንዛ ማለት እዩ። መንሽሮ፣ ቃንዛ መንሽሮ ይሕግዘና። ድልኽ፣ ኣነ ከዓኒ፣ እወ፣ ኣነ ከኣ ድልኽ ይበልዕ ነይረ። ኣነ ዝከረኒ ቆልዓ ኮይነ ይቕጥቀጥ ነይረ፣ ምክንያቱ ሰሪቐ በርበረ ድልኽ ከምዚ ገይረ ኣኽቢበ ከምዚ ፎፎል ይበልዖ። እዚ ገጸይ ሽዑ በርበረ መስል፣ ኣፈይ ቀይሕ ቀይሕ መስል። ሽዑ ፈልጣኒ በርበረ ሰሪቐ ከም ዝበላዕኩ፣ ምክንያቱ ብጣዕሚ እየ በርበረ ዝበልዕ ነይረ። ዳሕራይ ግን ኣብዚ ኤሮጳ ምስ መጻኹ ፈሪሐዮ በርበረ ኣይበልዕን ነይረ። ሕጂ ከዓኒ ኣብቲ ናይ ቀደም ምስ ዓበኻ መሰለኒ ኣብቲ ናይ ንእስነትካ ኢኻ ትምለስ። ብዙሕ ብዙሕ በርበረ ሕጂ በልዕ ኣለኹ። ብጣዕሚ ብዙሕ በርበረ በልዕ ኣለኹ። ስለዚ ጥቕሚ ኣለዎ፣ ጥቕሚ ኣለዎ። ክበዝሕ የብሉን ከይትነዳ፣ ግን ጥቕሚ ኣለዎ። ኦኬ፣ ኣዝማሪኖ፣ ኣዝማሪኖ ዓቢ፣ ዋላ ኣዝማሪኖ ሕጂ ዋላ ንፀጉርኻ ንኣብነት ኣዝማሪኖ ፅቡቅ እዩ። ኣዝማሪኖን ናዕናዕን ምስ ኦሊቭ ኦይል ሓዊስካ ድሕን ዘይቲ ንፀጉርኻ ጌርካሉ ከዓ ፅቡቅ። ሕጂ ብዛዕባ ናይ ከብዲ ኢና ንዛረብ። ኣዝማሪኖ ብዙሕ ኣብ ምግቢ ንሰርሖ ኢና፣ ዓቢ ጥቕሚ ኣለዎ ንጥዕናና። ኦኬ፣ ጢልያን ብዙሕ ኣብ ፓስታ ደእትውሉ። ኦኬ፣ ጥዕኖም እኳ ስጋዕ ክንቲ ይኮነን፣ ግን ጥቕሚ ኣለዎ። ኦኬ፣ ምግቢ ምሕቃቅ፣ ምግቢ ምሕቃቕ፣ ምክንያቱ ፓስታ በሊዕካ ከተሕቅቆ ፓስታ ከቢድ እዩ። ስለዚ ኣዝማሪኖ ዘለዎ፣ I wonder why ኣዝማሪኖ ዘእትውሉ። ኦኬ፣ መንፋሕቲ ጋዝ፣ መዓንጣ፣ እስኪ መዓንጣ፣ መዓናጡ፣ ሓሞት፣ ስብሒ፣ ሮማቲዝም፣ ሓንጎልና የፅርየልና፣ ፀጉርና ከም ዝድበልኮ ይፅብቐልና፣ ይሕግዘና። እዚ ኣዝማሪኖ ንኩሉ እዩ ዝሕግዘና። ሕጂ ንዓይ ተኽሊ ከማን ኣዝማሪኖ ኣላትኒ። ኣዝማሪኖ ዋላ ንቑፅ ዝሽየጥ ኣሎ፣ ዋላ ልስሉስ ዝሽየጥ ኣሎ። ኣዝማሪኖ ከዓ ክህልወና ክኽእል ኣለዎ። ምክንያቱ እተን ዘለዋና ሲ ክንጥቀመለን ክንክእል ኣለና። ቀመማት ክህልወና ክኽእል ኣሎ። ኣብ ቀመም ብዙሕ ጥቕሚ ነዚ ነፍስና ኣለዎ። ስለዚ ኣዝማሪኖ ከዓ ኢንትሮዲስ ክንገብር ክንክእል ኣለና። እቶም ደቅና ድሕን ፈሊጦሞ፣ ተወሊፎሞ እዚ በዓል ኣዝማሪኖ፣ ጅንጅብል፣ በርበረ፣ በርበረ እኳ ኣነ ብዙሕ ኣብዚ ገዛ ኣይነፋዕኩን ምስ ጓለይ፣ ግን ኣነ ብጣዕሚ በርበረ በሊዐ። ኢንትሮዲስ ድሕሪ ጌርናዮም ብጣዕሚ ብጣዕሚ ጥቕሚ ኣለዎም። ምክንያቱ ነብሶም ሓበሻ እዩ፣ ፈቲና ፀሊእና ሓበሻ ሓበሻ ስለ ዝኾኑ ክነላልዮም ክንክእል ኣለና። ማእታን ክሓውዩ ከይሓሙና ደቅና። ሕጂ እዚ ክልመድ ክኽእል፣ ንዕኦም ከምዚ ኖርማል ማይ ምስታይ ክኸውን ኣለዎ። ማእታን ኣብ ሂወቶም ከላልይዎ፣ ነቶም ዝመፁ ናታቶም ጀነሬሽን ከዓ ከላልይዎ። ፅባሕ ንጎ ከማነይ ቀደም ሄልሲ ሕሱር እዩ ነይሩ። ሕጂ እቲ ኩሉ ኣብቲ ፅርግያ፣ ጥቕሚ ዘለዎ ሲ እንዳኽበርዎ፣ እንዳግደፍዎ፣ ካብ ኣብ እንዳ ድኳን ዝሽየጥ ዝነበረ እንዳርሓቕዎ፣ ኦርደር ጌርካ ክትመፅእ፣ ፕሪስክራይብ ጌርካ ክትመፅእ ኮይኑ። ኣነ ብዛ ዓዲ ነዊሕ ገይረ። እቲ ቀደም ቀሊል ትረኽቦ ነበርካ፣ ሕጂ ኣይርከብን። ሕጂ ኣነ ኣብ ፅርግያ ዝረኽቦ ዝነበርኩ እዚ ናይ ኣፕሪኮት ሲድ ብፍፁም ሕጂ ኣይረኽቦን እየ፣ ኣብ ኣማዞን ጥራሕ እዩ ዝሽየጥ። ቀደም ግን ከም ኩሉ በዓል ፍስፍስ ገለመልታት ትዕድጎ ነርካ፣ ከምዚ ኣልመንድ ገለመልታት እሲካ ትዕድጎ ነርካ። ሕጂ ከምኡ ዋላ ሄል ከማን ቀደም ብዙሕ ሲ ብቅርሽን ገለን ብዙሕ ትገዝእ ነርካ። ሕጂ ግን ብጣዕሚ ቁሩብ ቁሩባት። ሕጂ ኣብ ዓድና ብዙሕ ከምታት ቀመማት እዩ ድብል። እቶም ቀደም ዝነበሩ ፈላጣት ኣቦሓጎታት ኣቦሓጎታትና ንዑ እዮም ዝሸጡ ነይሮም። ምክንያቱ ሜዲሲን ስለ ዝነበረ። ዳሕራይ ግን እዚ እንዳጠፍኤ ናታቶም ፅቡቅ ነገር ጥቕሚ የብሉን እንዳበሉ ካልእ ነገር ኣምፅኦም ኩሉ ነገሮም ቀይሮሞ፣ ኣባላልዕኦም፣ ኣካዳድንኦም፣ ሃይማኖቶም ገለ ኩሉ ቀይሮሞ። ሕጂ ግን ሰብ ኣብኡ ይምለስ ኣሎ። ኣብ ሓደ ሓደ ዝዓበየ፣ ከምዚ ዓበይቲ ገዛውቲ፣ ዓበይቲ ሞል ድዩ ትብሎ? ሞል ትኸይድ፣ ክሻ ፉል፣ ክሻ ገለ፣ ክሻ ገለ ኣሎ ዝሽየጥ። ሕጂ ከምቲ ናብ ኤርትራ ዝሽየጥ ዝነበረ፣ ኣብዚ ዓዲ ግን ከምኡ ኣይኮነን ነይሩ። ኢንፋክት ስፓይሲ ኢንድያ እዮም ኣምፂሞ ነይሮም። ሕጂ ግን ሰብ እንዳነቕሐ ኣነ ክሓዊ እየ ዝደሊ፣ ሰብ ዝደልዮ ስለ ከዓ እቲ መንግስቲ ድዩ እቲ ሸቃጣይ ድቅርበሉ ሰብ ፅቡቅ ነገር እንዳፈለጠ፣ እቲ ሰብ ከማን እንዳተሓዋወሰ ስለ ዝኸይድ፣ እቲ ሰብ እንዳበርሀ ኣብኡ ኣብቲ ናይ ቀደም ናይ እንዳባሓጎታትና፣ ኣቦሓጎታትና፣ ኣቦሓጎታትና ናህና ኣንሲስተርስ ዝነበርዎ ኣብኡ እንዳተመለስና ንኸይድ ኣለና። ግን እንዳኸበረ ይኸይድ ኣሎ። ምክንያቱ ጥቕሙ ስለ ዝተፈለጠ። ዋላ ፀሊም በርበረ ከማን ከምኡ። ብዝኾነ፣ ኣዝማሪኖ፣ ናይ ኣዝማሪኖ ኢልና ኢና። ኣዝማሪኖ ፅቡቅ እዩ፣ ተጠቀማሉ ኢኽን። ያ፣ ዋላ ክትበልዖ ደስ ይብል እዩ። ኣነስ ዋላ ሓንሳብ ሓንሳብ ከማነይ ኣብ ብዙሕ ነገር ኣነ ኣዝማሪኖ እትዎ፣ ከም ኣብ ዕጣን ጥቀመሉ፣ ብዙሕ ነገር እየ ዝጥቀመሉ። ከም ኣብ ሻሂ ተደልየ ማይ ውዒ ገይረ ይሰትዮ። ንእሽተይ ክብድ ይብል እዩ፣ ግን ክበዝሕ የብሉን። ኦኬ፣ ብሮኮሊ፣ ብሮኮሊ ትፈልጥዎ ኢኹም፣ ዓሌት ናይ ሓምሊ ኣድሪ፣ ሓምሊ ኣድሪ፣ ሓምሊ ኣድሪ፣ ሓምሊ ካብሎ፣ እዚ፣ እቲ ንሕና ንበልዖ ዝነበርና ኣብኡ ከለኹም፣ እቲ ንሕና ንበልዖ ኣሕምልቲ እሱ ማለት እዩ። እቶም ዓሌት እዮም። ኦኬ፣ ብሮኮሊ፣ ንሴል ናይ መንሽሮ ይጠቕሞም ዝብል መጽናዕቲ ኣሎ። ብሮኮሊ ኣዝማድ ካብሎ ካፑቺ እዩ። ቪታሚን ሲ፣ ኬ፣ ኤ፣ ፖታዝየምን ፋይበር ኣለዎ። ኣብ ቻይና፣ ኒውዚላንድን መጽናዕቲ ገይሮም። ኦኬ፣ ተጸኒዑ ፕሩፍ ዘለዎ እዩ። እዚ ብሮኮሊ ዓሌት ናይ ካብሎ። ሕጂ ካብ ካብሎ ዝሓስር የለን። ካብ ካብሎ ትቀልል ከዓኒ የለን። ተደሊኻ ቆሪጽካ ክትቀልዋ ትኽእል። ተደሊኻ ኣብሲልካ፣ I don't know፣ ጸለዋ ከይትኾና እምበር፣ ኣብሲልካ እንደገና ትቀልዎ ወይ ብዙሕ ነገር ክትገብር። ዋላ ኣብኡ ከለኻ ከማኒ፣ ፋሕፊሕካ፣ ከም ሳላጣ፣ ለሚን፣ ገልመልታት ጌርካ ክትበልዖ ትኽእል። ብጣዕሚ፣ ብጣዕሚ ቀሊል እዩ። እቲ ካብሎ ካፑቺ፣ ካብሎ ፊዮሪ ኣይበለን። እቶም ናይ ካብሎ ዓሌት ዘለዉ ኣብኡ ከለና ናይ ሓምሊ ኣድሪ፣ ናይ ሓምልታት እቶም ቀጤልያ ቀጤልያ ነገር፣ ኤኒወይ ዳርከር እንዳደመቐ ዝኸደ ኣቑፅልቲ እንዳጠዓመ እንዳፀበቐ ንጥዕናኻ ከዓ እንዳሃበካ፣ ኣብ ርእሲኡ ከዓኒ ሄቪ ኣድክም ኣይብለካን። ምስ በላዕካዮ ኤነርጂ ይፈጥረልካ። በሊዕካ ሕጂ ንኣብነት ፓስታ ድሕን በሊዕና ምሽ ኣድክም የብለና፣ ወይ ሓንሳብ ሓንሳብ ገዓት ምሽ ኣድክም የብል እዩ። ግን በዓል ኣሕምልቲ ድሕን በሊዕና ግን ላይፍ ላይፍ ኢኻ ትኸውን። ኦኬ፣ ሶ ጠቅሚ ኣለዎ። ሕጂ ብሉቤሪ፣ እዚኦም ሕጂ ወይንታት ምሽ ኣለዉ፣ እዞም ንኣሽቱ ጸለምቲ ቤሪዝ ኣለዉ። ኦኬ፣ ከምዚ ብሉቤሪ ዳርክ እዩ፣ ጸሊም እዩ፣ ግን እቲ ዝዓበየ ጥቕሚ ዘለዎ ንዓና እዩ። ብሕልፊ ነዞም ንፈርሕ ካንሰር ከይሕዘና ወይ ኣብ ናይ ፋሚሊ ካንሰር ድሕን ኣሎ ወይ ከምኡታት ካብ ጽቅታት ካብ ገለመለ ንፈርሕ ነብስና ፕሮቴክት ክንገብር ኢና ንብል ሰባት ድሕን ኣለኹም፣ ቤሪዝ መዓልታዊ ክብል ኣሎ። ኣነ ንኣብነት ሕጂ ኣብ ፍሪዘር እየ ዘቐምጦ እቲ ናተይ ብላክቤሪ፣ ሮዝ፣ እቲኦም ቤሪ ዝበሃሉ ስትሮቤሪ ገለ ኣብቲ ፍሪዘር እቶ ካብ ኩለን ቁሩባት ኣብ ሸሓኒ ገይረ የውፅኦ። ምስ ለሰለሰ ሓንሳ ሓንሳ ዋላ ኣብኡ ከሎ ቁርጡመ ምስ ለስለሰለይ ይበልዖ። ሕጂ ክንለምዶ ክንክእል ኣለና። ናትና ኣበላልዓ ክቕየር ክኽእል ኣለዎ፣ ጥዕናና ክፅቡቕ ድሕን ኮይኑ። ኦኬ፣ ብሉቤሪዝ፣ ኦኬ፣ ጠቃሚ ጠቃሚ ነገር ኣለዎ። ስጋ ምቕታል ናይ መንሽሮ ዋህዮታት፣ ፀረ ኦክሲዳንት፣ ንናይ ጡብ መንሽሮ ወይ ከዓኒ ፕሮስቴት መንሽሮ ይሕግዘና። ሩስበሪ፣ ሮዝበሪ፣ ብላክቤሪ ዓቢ ክእለታት ኣለዎ ኣንጻር ዋህዮታት መንሽሮ። ሕጂ እዚ ናይ እቲኦም ሮዝበሪን ብላክቤሪን እቲኦም ቤሪ፣ ኤኒወይ እቶም ደቀቕቲ ወይኒ ኮይኖም፣ ደቀቕቲ ግን ወይኒ ይኮኑን። ፈሊጥኩም ኣለኹም። እቲ ሮዝበሪ ግን እቲ ቀይሕ እዩ። ኦኬ፣ እዚኦም ነቲ ሴል ናይቲ እንታይ ይበሃል ከማንስ ክቐትልዎም ይኽእሉ እዮም። ስለዚ ኩሉ ግዜ ድሕን በሊዕናዮም ከይመፁ ከለዉ ወይ ከዓ ክጅምሩ ከለዉ እቶም ሴላት ክንቀትሎም ንኽእል ኢና። ጾም ጸሎት፣ ጸሎት ከዓ ኖ፣ ጸሎት ኣይኮነን፣ ጾም ከዓኒ፣ ጾም ንጥዕና እዩ ኢንትሮዲስ ተገይሩ። ኦኬ፣ ንጥዕናኻ፣ ኦኬ፣ ክትሓስብ፣ ኣብ ነብስኻ ክትቀርብ እዩ። ጾም ምስ ነብስኻ ክትቀርብ እዩ። ምሕን በሊዕካ ፈዝራዕራዕራዕራዕ ኢኻ ትብል ድሕን ጸጊብካ፣ ድሕን ጠሚኻ ግን ኣከባቢኻ ትርኢ፣ ኣብ ነብስኻ ትቐርብ። ስለዚ ጾም ከዓ ጽቡቕ እዩ፣ ኣብኡ ከለኻ ከዓ ነብስኻ ትሐዊ። ስለዚ እዚኦም ቤሪ ድሕን ኢንትሮዲስ ጌርናዮም ኣብ ህይወትና፣ እቶም ሴላት ከይመፁ ከለዉ ከማነይሲ ክቆትሉልና ክእሉ እዮም። ወይ ከዓ ድሕን ሕክምና ሰብ ገይሩ ወዲኡ ከዓኒ እንደገና ከይመፁ ከዓኒ እዚ ኣብ ህይወትና ክፍጠር ክኽእል ኣለዎ ማለት እዩ። ኦኬ፣ ክራንቤሪስ ዝዓበየ ኣንጻር ዋህዮታት መንሽሮ መጽናዕቲ ኣሎ። እዚኦም ክራንቤሪ፣ ቤሪ፣ እዞም ቤሪ ዓሌት ኤኒወይ ዓቢ መጽናዕቲ፣ ዋላ እዘን እንታይ ይበሃላት እዘን ኣዕዋፍ እስየን ድበልዓ። እቲ ናታተን ፌዘር፣ እቲ ናታተን ከዓ ብልጭልጭልጭልጭ ብል ዋተር ፕሩፍ፣ ማይ ንጥብ ተይሉ ከማን ኮረር ኢሉ ኸ። ኣነ ኢደይ ቀደም ከምኡ ነይሩ፣ ኣይሕዝን ነይሩ፣ ማይ ንጥብ ነይሩ። ሕጂ ግን ነቒፁ ተቐያይሩ። ስለዚ ሲ እቲ ትበልዖ ከማን ሲ ነቲ ቆርበትካ ከዓ ኣፀብቕ እዩ ዘብሎ። ኦኬ፣ ጋርሊክ ብዙሕ ጥቕሚ ኣለዎ ንዋህዮታት መንሽሮ፣ ሕማም ልቢ፣ ፀቕጢ ደምን። ጋርሊክ ከማ እዚ ፃዕዳ ሽጉርቲ ከማኒ ፅቡቕ፣ ዓቢ ዓቢ ፅቡቕ ነገር ኣለዎ፣ ግን ክበዝሕ የብሉን። ዝኾነ ነገር ክበዝሕ የብሉን። ሕጂ ንኣብነት ምናልባት ኩሉ ወርሒ ምናልባት ናይ ርግኦ ፅቡቕ ጌርካ ርግኦ ኣምሽር ምክን ኣንሕና ቀደም ሰሙናዊ ገዓት ስለ ዝገዓት ነበረ፣ እቲ ፃዕዳ ሽጉርቲ ኣብቲ ርግኦ ጉዕ በርበረ ኣትዩ ተሓዋዊሱ ምስ ጨው ድረሲን ይግበረሉ። ሕጂ ኣብኡ ከለና ናይ ጉዕ ወሲድና ኣለና፣ ናይ ጋርሊክ ናይ ፃዕዳ ሽጉርቲ ወሲድና ኣለና፣ ናይ ርግኦ ወሲድና ኣለና ማለት እዩ። እቲ ንዓና ዘድልየና ድሕን ብብዝሒ ጌርናዮ ነብስና ስለ ዝመልኦ፣ ፅንሕ ፅንሕ ኢልካ እቱ ፅንሕ ፅንሕ ኢልካ እቱ ከተብለሉ ክትክእል ኣለካ። ማእታን ከይለምዶ ነብስና። ኦኬ፣ ግን ከድልየና ከሎ ግን ከም ዘለና ግን ክንህቦ ክንክእል ኣለና። ሶ ባላንስ ክንገብር ኣለና። ኤኒወይ ካብ ሓደ ዓይነት ጥራሕ ምብላዕ ካፍቲ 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 ዋላ ኣብ ሰሙን እንዳፈላለና እንታይ ንበልዕ ማእታን እቲ ነብስና ባላንስ ክህልዎ ካብቲ ፅቡቅ ነገር፣ ዳየት ባላንስ ክኸውን ኣለዎ፣ ግን ካብቲ ፅቡቅ ነገር ንጥዕናና ዝሕግዘና ማለት እዩ። ኦኬ፣ ግሪን ቲ፣ ግሪን ቲ ብኣ ጀሚረ ከዓ እንደገና ብኣ ጨርሻ ኣሎ። ግሪን ቲ ክንሰቲ ክንክእል ኣለና። ካብ ጥሜት ይከላኸለልና። ከምዚ ጥሚ ጥሚ እሲካ ብልዕ ብልዕ ገለ መልታት የቕድወካ እዩ። ከምኡ ኣየብለካን እዩ። ፅቡቅ እዩ ከዓ የፅርየካ እዩ። ብጣዕሚ ፅቡቅ እዩ። ሞሪንጋ፣ ሞሪንጋ ዓፅዮም እምበር ካብ ኤርትራ ሞሪንጋ ይመፅእ ነይሩ። ሞሪንጋ ከዓ ብጣዕሚ ፅቡቅ እዩ። ብሕልፊ ንኣዋልድ ሞሪንጋ ብጣዕሚ ብጣዕሚ ፅቡቅ እዩ። ኦኬ፣ ኢንፋክት ወላዳት ትገብረካ፣ ብዙሕ ብዙሕ ጥቕሚ ኣለዎ፣ ብዙሕ ጥቕሚ ኣለዎ። ኦኬ፣ ግሪን ቲ ንኣሽሓት፣ ኦኬ፣ ግሪን ቲ ንኣሽሓት ዓመታት ንጥዕናን ይጥቀሙሉ ነይሮም። ካብ ጥሜት ይሕግዘካ እዩ። ኣየጥምየካን እዩ። ሕጂ ኣነ ግሪን ቲ ክሰቲ ከለኹ ጥሚ ጥሚ ኣይብልን እየ። ድሕን ክበልዕ ዘይደለኹ ግሪን ቲ ሰቲ። 44 ነጥቢ። ኦኬ፣ ቶማቶ ብዙሕ ጥቕሚ ኣለዎ። ኣንቲኦክሳይደንትስ ኣለዎ። ኦኬ፣ ናትስ ካ ሕጂ ቶማቶ ፈሊጥና ኣለና። ናትስ ሕጂ እዚ ከምዚ ዓንተይ ክብለኩም ዝፀናሕኩ ከምዚ ናይ ኣፕሪኮት ሲድ፣ ናይ ኣልመንድ ሲድ፣ ብዙሕ ብራዚልያን ሲድ፣ ብዙሕ ሲዳት ኣሎ። ኦኬ፣ እዚ ናይ ግድን ዓዲግና ክህልወና ክኽእል ኣለዎ ኣብ ገዛና። ሽዑ ካብ ኩሉ ከክልተ ሰለስተ ኣብ ሸሓኒ ጌርና፣ ኦኬ፣ ደቅና ክበልዑ ክኽእሉ ኣለዎም፣ ክለምድዎ ክኽእሉ ኣለዎም። ንሕናም ክንበልዕ ክንክእል ኣለና። ምክንያቱ ጥቕሚ ኣለዎ። ከምቲ ካልእ ምግብታት ንበልዖ ናይ ግድን እዚታት ከዓኒ በብቁሩብ ኢንትሮዲስ ክንገብሮ ክንክእል ኣለና ናብ ሂወትና። ኦኬ፣ ምክንያቱ ንሕና ክንዓብሲ ኩሉ ወርሒ ኣሎ ናቱ ድመፅእ ሲዝን፣ ምስቲ ወርሒ ምስኡ ድመፅእ ኣሎ። ጋባ ዲ ድመፅእ፣ ፉል ዲ ድመፅእ፣ በለስ ዲ ድመፅእ፣ ሸዊ ዲ ድመፅእ፣ ዕፉን ዲ ድመፅእ፣ ድንሽ ዲ ድመፅእ፣ ገለ ዲ ድመፅእ። ዓመት ሙሉእ ሲ እታ ማርያም እታ መሬት ንዓና ትህበና እያ። እቲ ቆልዓ ከዓኒ ይረክብ እዩ። ኦኬ፣ ስለዚ እዚ ክንፈልጥ ክንክእል ኣለና። ኣብዚ ግን ዓመት ሙሉእ ዋላ ሓንቲ ደይንህቦም ነቶም ደቅና ካብቲ ዝግብኦም ድሕን ኮይኑ ኦልሬዲ ዲስኮኔክት ኮይና ኣለና። ከመይ ደኣ እዮም እሞ ጥዑያት ክኾኑ? ኤኒወይ፣ እዚኣ ክንፈልጥ ክንክእል ኣለና፣ ከነላልዮም ክንክእል ኣለና። ኣብዚ ሲዳት ንቑፅ ከዓ ስለ ዝኾነ ብዙሕ ጥቕሚ ኣለዎ። ብብዙሕ ምኽንያታት ክተቕርቦ ትኽእል። ተለይхан ጥዒንክን ብናይ ተምሪ ጌርካ ሓዋዊስካ፣ መዓርን ተምርን ዘቢብን ጣሒንካ ሓዋዊስካ ከምዚ ናይ ፎፎል ሼፕ ጌርካ ከተቕምጦ ትኽእል ኢኻ። ኣክንዲ ሽኮር ነገር ዝበልዑ ንዑ ክበልዑ ይኽእሉ እዮም። ኦኬ፣ ብዙሕ መንገድታት ኣሎ ከተቕርቦ ትኽእል። ረአያ ከመይ ጌርካ እዩ ዝቐርብ ናይ ከምኡታት ኣብ ገዛ ኢንትሮዲስ ግበራ። ባኮ ሙሉእ ድሕን ሰሪሕክናሎም፣ ኣነ ሰርሖ ክንደይ ዝገብር ከማን ኣይንውድኦን። ሰርሖ ኣብ ባኮ ይኸውን። ሽዑ ሽኮራዊ ነገር ምስ ዝደልዩ ንዕኡ ድሕን ተዋሂቦም ንዕኡ ጥራሕ እዮም ዝደልዩ። ኦኬ፣ ካብ ጥሜት እዚ ናይ ሻሂ እዩ፣ ናይ ቶማቶ ጌርና ናይቲ እዚ ናትስ ኤንድ ሲድስ ፍሩታታት ዓቢ ታራ ከም ዘለዎ ካብቲ ሕሩይ መግብታት እዩ። ሕጂ እቲ ኣንእሽተይ ነገር ካብዘን ሲዳሲ 4 ቅርሺ፣ 3 ቅርሺ ገለመለ እዩ ዝሽየጥ። ኦኬ፣ ዋላ ፍሩታ ካልእ ሲ ዋላ ብናይ ቅርሺ ከተምፅእ ትኽእል ኢኻ፣ ግን እቲ ሲዳት ግን ክቡር እዩ። እሱ ግን ዓዲካ ካብ ኣብ ታብሌት ኣብ ፎሲጋ በለመልታት ምእታው ቀልጢፍና ብኡታት ነብስና ድሕን መሊእናዮ ፅቡቅ እዩ። ዝኾነ ሕማም ክመፅእ ከሎ ኣየጥቃዓናን፣ ፅቡቅ ንኸውን። ኣተሓሳስባኻ ከማን ጥዑም እዩ፣ ፅቡቅ እዩ ዝኸውን። ኦኬ፣ ከም ዝኾነ ይግለፅ። ኦኬ፣ ጥቕምታት ከም ዘሎ ይግለፅ ብመፅናዕቲ። ናት ኤንድ ሲድ ቫይታሚን ኢ፣ ሲሊኒየም ኤንድ ፕሎፎነስ ብዙሕ ዓይነታት እዩ ዘለዎ። I cannot even pronounce it. ኦኬ፣ ብዙሕ ጥቕምታት፣ 100% ጥቕምታት ኣሎ። ኣነ ከማነይ ስለ ከምኡታት ብብዝሒ ዝበልዕ እንታይ ጥቕሚ ይገብር ፅቡቅ ገይረ ይፈልጥ እየ። ኦኬ፣ ሕጂ ጠጠው ከነብሎ ዘለና። ኦኬ፣ ጠጠ ሕጂ ጥዕናና ሙሉእ ክኸውን፣ ሕጉሳት ሰባት፣ ካብ ሕማም፣ ካብ ኩሉ ዓሚ፣ ካብ ፀቕቲ፣ ካብ ካላስትሮ፣ ካብ ሃርት፣ ካብ ሽኮር፣ ካብ ገለመለ ክንርሕቕ ድሕን ኮይና፣ ከምዚ ድሕን በሊዕና ካብ ኩሉ ዓይነት ሕማማት ኢና ንርሕቕ፣ ጥዑያት ንኸውን። ከምቲ ስድራ ቤትና ብጥዑያቶም ድኸዱ እቶም ወለድና ናይ ቀደም፣ ከምኣቶም ከዓ ንሕና ብጥዕናና ከየበልና ንኸይድ ማለት እዩ ካብዛ ዓለም እዚኣ። ሕጂ ፃዕዳ ሽኮር ካብ ገዛ ክጠፍእ ክኽእል ኣሎ። ፃዕዳ ሽኮር ሽኮር ኣይኮነን፣ ስሚ እዩ። ኦኬ፣ ሶ ክንጥንቀቕ ክንክእል ኣለና። ዋላ እቲ ፀሊም ሽኮር፣ ብራውን ሽኮር ዝብልዎ ከማኒ ዳርጋ ይለኽይዎ እምበረይ፣ ኣይ ቲንክ ምጥንቃቕ ኣሎ። እንታይ ደኣ ሽኮር ክንበልዕ ኢና? ኣነ ፈልጥ ናይ ተምሪ ዝበልዑ ሰባት ኣለዉ ኣክንዲ ሽኮር፣ ኣክንዲ ሽኮር። ዋላ ንሕና ክንዓቢ ከለና ናይ ቅርፆ ተባሂሉስ ቡንን ተምርን በፅቢፀን ህባና ጥዕም ነይሩ። ስለዚ ድሕን ናይ ብሓቂ ወይ ጠጠው ከነብሎ ክንክእል ኣለና። ድሕን ጠጠው ኣቢልካ ጥዑም እዩ። ወይ ከዓኒ ካልእ ነገር ኣሎ፣ ሽኮራዊ ዘይኮነ ሽኮር ነገር ደመቀራልካ። ብዝኾነ ግን ተምሪ ምስ በልኩ ኣነ ምልላይ ናብ ፋሚሊ፣ እቶም ኣቆልዑት እኮ ምናልባት ሽግር ክኸውን ይኽእል እዩ ብብራውን ትጅምርኦም፣ ግን ኣብቲ ናይ ጥረ ወዲ ጥረታት ሲዳ ድሕን ኣትዮም ሓንሳብ ኢንተረስት ከማን ናይ ሽኮር ኣይህልዎምን እዩ። ምክንያቱ ኣብቲ ካልእ ምግብታት ሕቡእ ሽኮርን ሕቡእ ጨውን ብዙሕ ስለ ዘሎ ሚኒማይዝ ክንገብር ኣለና። ኦኬ፣ ፃዕዳ ሽኮር ኢለ ኣለኹ። ሽኮራዊ መስተ ብብዝሒ ስጋ። ኦኬ፣ ሽኮራዊ መስተ ማለት ከም በዓል ፔፕሲ፣ ፋንታ፣ ስፕራይት ገለ መለተ ማለት እዩ። ሕጂ እዚኦም መንእሰያት ብዙሕ ከምኡ ይብሉ። ዋላ ሓንቲ ንኣሽቱ ስለ ዝኾኑ ክሕቅቕዎ ይኽእሉ እዮም፣ ግን ዳሕራይ ምስ ዓበኻ ግን ኣፌክት ይገብረካ እዩ። ሶ ክንጥንቀቕ ክንክእል ኣለና። ሕጂ ሻሂ ምስታይ፣ ሻሂ ኢኹም ትሰትዩ ዓድኹም፣ ሻሂ ዋላ ቀይሕ ሻሂ ድዩ ዋላ ቀጠልያ ሻሂ፣ ሻሂ ምስታይ። ኦኬ፣ ብብዝሒ ስጋ፣ ስጋ ከዓ ስጋ ፅቡቅ እንድዩ። ካብ ዓድኻ ኣንቂፅካ ድዩ ዋላ ከም ገለ ሰሪሕኩም ኣምፁላ በሉ ቃሕቲ ኢልኩም እምበር፣ ብዝከኣለና መጠን ናይዛ ዓዲ ስጋ ድሕን ኣውሒድናዮ ብጣዕሚ ፅቡቅ እዩ። ምክንያቱ እተን ስጋ፣ እተን ብዕራያት፣ እተን ላማት፣ እተን ደርሆታት፣ እተን ኣባጊዕ ዝውግኦ ነገር ስለ ዘሎ፣ ድሕን እቲ ዝውግኦ ከዓ ስትሬት ናብቶም ሰባት ስለ ዝወፅእ፣ እሰን ዝውግኦ ኢኻ ትበልዕ። ስጋ ኣይኮንካን ዝያዳ ትበልዕ፣ ኬሚካል። ስለዚ ኣብዚ ንእሽተይ ክንነቅሕ ክንክእል ኣለና። እሱ እቲ መብዛሕትኡ ናይ ሰብ ከመይ ነይሩ ከመይ ኣሎ። ኦኬ፣ ደርሆ፣ ፃዕዳ ምግቢ፣ ፓስታ፣ ኬክ። እዚ ፓስተ ደኣ፣ ፓስተን ኬክን እዚ ኩሉ ሽኮራዊ ነገር ኩሉ ሓደ ሓደ እዩ። ኩሉ እቲ ሽኮራዊ እቲ ሼፕ እዮም። ሓደ መዓልቲ ቀደም እዩ ዝገርም ኢሉኒ። ኩሉ ሲ እንታይ ኣለዎ ኢለ ሓቲተ፣ ኣነ ሓደ ሓደ ነገር ዘይበልዖ ነገር ስለ ዘሎ ሓቲኦም ሲ ኩሉ ሓደ እዩ። እንታይ ደኣ ፍልልዩ ተበልኩም ሲ እቲ ሼፕ። ዋላ ሓንቲ ሕሩጭን ሽኮርን እንቃቁሖን ዳሲት እሱ ጥራሕ እዩ። ካልእ ዋላ ሓንቲ ከማንሲ ምሽ ኣሎ ክሬም፣ ቾኮሌት ወይ ቺዝ ወይ ገለ መልታት ዝኣትዎ ነገራት ምሽ ኣሎ፣ ከምኡ ከማን ኣይነበረን። ኩሉ ሓደ ግን ክፅብቕ ትሰላልምኦ ኣለ። ሓደ ሓደ ሽኮር ሓቂ ዘራ ሓደ ሓደ ብሽኮት ኣሎ። ኣነ ናይ ማርክ ስፔንሰር ድፈትዎ፣ ብሕልፊ ኣውደ ኣመት ናይ ልደት ክመፅእ ከሎ ኬፍ ዝህበኒ ኣብ ገዛይ ክሪኦ ክቆርሶ ክሪኦ ገለመታት። ሕጂ ብዙሕ ከምኡ ኣይኮንኩን፣ ግን ስሕት ስሕት ኢልካ ፅቡቅ እንድዩ። ግን ምፍላጥ ግን እንዳፈለጥካ ክትበልዖ ከለካ ኦኬ፣ እዚ ሕጂ በሊዐ ኣለኹ፣ እዚ ግን ንዓይ ኣንፃረይ ስለ ዝኾነ ከመይ ገይረ ኣነ ዳሉት ክገብሮ? ሽዑ ሲ ንዑ በሊዕካ ዲኻ ክትድቅስ ወይ ከዓ ንዑ በሊዕካ ክልተ ሰለስተ ማይ ክትሰቲ ከተምሲ ወይ ክትውዕል ማዕታ ንዑ ተሓፂብካ ካብ ሲስተምካ ቀልጢፍካ እቲ ኬፍካ ምስ ወደአ ቀልጢፉ ካባኻ ወፅእ ክኽእል ኣለዎ ስርሑ ሰሪሑ። ብዝኾነ እንታይ ከነላሊ ኣለና ናብ ሂወትና ማለት እዩ፣ ጥዕናና ክመልእ፣ ቀንዲ ግን ብናይ መንሽሮ ንዝሓዞም ሰባት እዩ። ኦኬ፣ ኦኬ፣ ከነዘውትሮ ዘለና ምግቢ ካሮቲ፣ ኣሕምልቲ፣ ሴዴኖ። ሴዴኖ ብጣዕሚ ፅቡቅ እዩ። ኦኬ፣ ሴዴኖ ከማኒ ኣዕርፍ የብለካ እዩ። ሕጂ ሴዴኖ ኣነ እሱ ኢለ በልዖ እየ። ፐርሴሜሎ ሴዴኖ ፈልጥዎ ኢኹም ምሽ? ፐርሴሜሎ ድውለት ኣብ ኤርትራ ክግበር ከሎ ፐርሴሜሎ ሴዴኖ ናይ ግድን ኣለዎም፣ ፃዕዳ ሽጉርቲ ገለ መለ። ሴዴኖ እቲ ገፊሕ እዩ። እቲ ክትበልዖ ከለኻ ትዕስሮ ትኽእል ኢኻ፣ ጁስ ጌርካ ክትሰትዮ ትኽእል ኢኻ፣ ኣብኡ ከለኻ ከዓ ክትበልዖ ትኽእል ኢኻ። ዋላ መልሓስካ ዋላ የርግኣካ ይፍለጥካ። እንዳበላዕካ ሓፂብካ ሕፅብ ሕፅብ ኣቢልክን ምስ ካሮት ቀሊጥክን ድሕን ኮፍ ኣቢልክን ወይ ቴሌቭዥን እንዳረኣኽን ድዩ ወይ እንዳፅናዕክን ድዩ ወይ ገለ ነገር እንዳገበርኩ ዋትኤቨር እንታይ ትገብራ ድሕን በሊዕክንኦ 100 ካብ 100 ዋላ ኣብቲ ቆርበትክን እዩ ከማን ይስማዓካ፣ ይስማዓካ እዩ። ክኣቱ ከሎን ድስማዓካ ለውጥታት ኣሎ። ኣነ ኢለ ንዓይ ይስማዓኒ እዩ። ስለዚ ኢንትሮዲስ እሞ ግበርኦ። ግን ኣብ ከብድኻ መሊኡ ካልእ ዓይነት ምግቢ ንዕኡ ክትበልዖ ትርጉም ኣይህብን እዩ። ኦቨርፍሎድ ኣይኮነን። ግን ኣብቲ ደይ ጠመኻ ደይ ፀገብካ ከለኻ ግን ድሕን በሊዕካዮ ኣስተብህላሎ። ኦኬ፣ ዋላ እንታይ መልሓስ ክንጥዕም፣ እንታይ ዓይነት እቲ ናይ ዳይጀስቲንግ ሲስተም ከመይ ወይ ከዓ ኣወዳት ከምኡ ፍልይ ዝበለ ነገር ኣለዎ። ሴዴኖ ብጣዕሚ ፅቡቅ እዩ። ትፋሕ ኣፕል ፅቡቅ እዩ። ወይኒ፣ እቶም ወይኒ ዓይነታት ኢለኩም እዮም ኩሎም ቤሪ፣ እዚ ኩሉ ግዜ ክህሉ ኣለዎ። ቃርፋ፣ ሄል፣ ቀመም ኣልጫ፣ ዓተር፣ ዓደስ፣ ቺያ ሲድ ብዙሕ እዩ ዘሎ። እዚኣ ሻሂ ከማን ኣብቲ ርባዲ ብዙሕ እዩ ዘለኒ፣ ግን ፌድ ኣፕ ከይትኾን። እዚ ግን ኖርማል ክህልወና ዘለዎ። ኦኬ፣ ምክንያቱ ሓንሳብ ሓንሳብ ምሽ ፀጥ ክብል የልካ ምሽ ትዕድግ ኣይተርክበሎን ከማን ክትሰትዮ። ብዝኾነ እዚ ግን ብቐሊሉ ኣብ ገዛና ዘሎ ነገራት እዩ ኢለ እየ ኣምፅኤ። ደቂ ነጋውስ፣ ድሕን ከምዚ ጌርና ነብስና ንእሽተይ ርኢናያ ዝበዝሐ ግዜ ንፀንሕ ምስቶም ንፈትዎም ሰባት ማለት እዩ። ንስኻ ከዓኒ ከይተቐንዘኻ፣ ከየበልካ፣ ከይደኸምካ ከዓኒ ብሰላም ትነብር ክብል ኢለ። ኣይ ሆፕ እዚ ይሕግዘኩም ይኸውን። ሰብ ተሓቲተ ነዚ ክገብር። ፈትወኩም እየ፣ ፈትወኩም እየ፣ ፈትወኩም እየ። ደቂ ነጋውስ ኣዝየ ቢዕቢዕ። ቻው።